ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ፖሊስ ኡጋንዳ ኣብ ትሕቲ ቀይዲ የእትይዎም ዘሎ 20 ኤርትራውያን ስደተኛታት ዝምልከት ዘውፅኦ ዜናን ምስ ኢንተርፖል ምትሕብባር የካይድ ምህላው ምግላጹን፣ ኣብ ክልል ኣምሓራ ኣብ ደብረ ታቦር ጎንፂ ምቕጻሉን ህይወት ሰላማውያን ሰባት ኣብ ሓደጋ ምእታውን ምሕባሩ፣ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ብዛዕባ ኩነታት ክልል ኦሮሞን ኣምሓራን ንምዝታይ ናብ ኢትዮጵያ ኣምሪሑ ምህላውን፣ ፈረንሳ ካብ ኒጀር ኣምባሳደራ ንኽተውፅእ ዝተዋህባ ግዜ ገደብ ምንጻጋን፣ ኣብ ኣውስትራልያ ንመጀመርታ እዋን ብዝተረኣየ መልክዕ ኣብ ርእሲ ናይ ሓንቲ ጓል ኣንስተይቲ ሓሰኻ ምርካቡን ካልእን ዘጠቓለለ ዜናታት ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ክልል ኣምሓራ ከተማ ደብረ ታቦር ኣብ መንጎ ሓይልታት ፈደራል ኢትዮጵያን ዕጡቓት ፋኖን ብዝተኻየደ ጎንፂ ሰላማውያን ሰባት ከም ዝተቐተሉ ነበርትን ምንጭታትን ሆስፒታላትን ሓቢሮም። ንድሕነቶም ሽሞም ክግለጽ ዘይደለዩ ነበርቲ እታ ከተማ፣ እቲ ግጭት ካብ ቀዳም ድሕሪ ቀትሪ ጀሚሩ ንመዓልታት ከም ዝቐጸለን ብውሕዱ 10 ሰላማውያን ሰባት ከም ዝተቐትሉን ገሊጾም ኣለዉ። ብኻልእ ሸነኽ ኣብ ስፔሻላይዝድ ሆስፒታል ደብረ ታቦር ዝሰርሕ ሓኪም ብሰንኪ እቲ ዘይምርግጋእ ኣብቲ ግጭት ኣብ ልዕሊ ሰባት ዝበጽሐ ብዝሒ ሞት ክግመት ከም ዘይከኣለ እኳ እንተገለጸ፣ ሰላማውያን ሰባት ከም ዝተጎድኡ ግና ኣረጋጊጹ ኣሎ። ኣብታ ርእሰ ከተማ ዞባ ደቡብ ጎንደር ዝኾነት ደብረ ታቦር ክንደይ ሰብ ከም ዝተጎድአን ክንደይ ሰባት ከም ዝሞቱን ቁጽሪ ንምቕማጥ ኣጸጋሚ እዩ ክብል እውን እቲ ሽሙ ከይግለጽ ዝሓተተ ሓኪም ሓቢሩ። እቲ ሓኪም ብተወሳኺ ኣብ ከባቢ ናይቲ ሆስፒታል ብዘጋጠመ ጎንፂ ብዛዕባ ሓራስ ክሓትት ዝመጸ ውልቀ ሰብ ኣብቲ ሆስፒታል ከም ዝተሃርመን መጥባሕቲ ተገይሩሉ፣ እቶም ዋርድያታት ድማ ቀሊል መጉዳእቲ ከም ዝበጽሖም ገሊጹ። ብተወሳኺ ኣብ ኣፍ ደገ እቲ ሆስፒታል ዝነበሩ ሕሙማት ሒዞም ዝመጹ ሓሙሽተ ሰባት ክቆስሉ እንከለዉ፣ ኣብ ጥቓ እቲ ሆስፒታል ዝንቀሳቐሱ ዝነበሩ 27 መንእሰያት እውን ከም ዝቆሰሉ ገሊጹ ኣሎ። እቶም ዝተጎድኡ ሰባት ግና ብሰንኪ እቲ ግጭት ሕክምና ከም ዘይረኸቡ ሓቢሮም። ክሳብ ሕጂ ኣብ ሆስፒታል ኣይኣተውን። ሕጂ ግን እቲ ውግእ ካብ ከተማ ወጻኢ ስለ ዝኾነ ናብ ሆስፒታል ኣቲና ሓገዝ ክንገብር ጀሚርና ኣለና ክብል እውን እቲ ሓኪም ተዛሪቡ። እቲ ሓኪም ወሲኹ ብሰንኪ እቲ ኣብቲ ሆስፒታል ዝበጽሐ ጉድኣት ኣገልግሎት ሕክምና ከም ዝተጓናደበን ክኢላታት ስርሖም ክፍጽሙ ከም ዘይከኣሉን ገሊጹ። ኣብ ክልል ኣምሓራ ኣብ ዝተፈላለያ ከተማታት እቲ ክልል ኣብ መንጎ ሓይልታት ምክልኻልን ዕጡቓት ፋኖን ንሰሙናት ዝቐጸለ ዝካየድ ዘሎ ውግእ ህይወት ንጹሃት ሰባት ከም ዘጥፍአን ኣብ ልዕሊ ብርክት ዝበሉ ዜጋታት ኣካላዊ መጉዳእቲ ከም ዘብጽሐን ንብረት ከም ዘዕነወን ይግለጽ እዩ። ፖሊስን ካልኦት ትካላት ጸጥታን ኡጋንዳ ኣብ ከተማ ጂንጃ ዝሓለፈ ረቡዕ ብቡስያ ኣቢሎም ናብታ ሃገር ክኣትዉ ዝፈተኑ 20 ኤርትራውያን ስደተኛታት ኣብ ትሕቲ ቀይዲ ከም ዘእተዉ ተገሊጹ። እቲ ሽዱሽተ ትሕቲ ዕድመ ቆልዑ ዝርከብዎም 12 ደቂ ተባዕትዮን ክልተ ደቂ ኣንስትዮን ዝሓቖፈ ናይ ኤርትራውያን ስደተኛታት ጉጅለ ካብ ቡስያ ናብ ከተማ ካምፓላ ዝርከብ ካባላጋላ ተባሂሉ ዝፍለጥ ብዙሓት ኤርትራውያንን ኢትዮጵያውያንን ኣብ ንግዲ ዝተዋፈሩሉ ከባቢ ንምብጻሕ ታክሲ ተኻርዮም ኣብ ጉዕዞ እንከለዉ እዮም ኣብ ትሕቲ ቀይዲ ዝኣተዉ። ወሃቢ ቃል ፖሊስ ዞባ ኪራ ጄምስ ሙቢ፣ እቶም ደቂ ተባዕትዮን ደቂ ኣንስትዮን ኣብ ማእከላይ መደበር ፖሊስ ጂንጃ ክእሰሩ እንከለዉ፣ እቶም ትሕቲ ዕድመ ቆልዑ ግና ኣብ ከተማ ጂንጃ ኣብ ዝርከብ ዘይተገለጸ ሆቴል ንግዚኡ ክቕመጡ ተገይሮም ከም ዘለዉ ገሊጹ። እቲ ነዞም ኤርትራውያን ስደተኛታት ጽዒኑ ዝነበረ መራሒ ታክሲ እውን ኣብ ማእከላይ መደበር ፖሊስ ጂንጃ ኣብ ትሕቲ ቀይዲ ኣትዩ መርመራ ይግበረሉ ከም ዘሎ ተገሊጹ ኣሎ። እቲ ወሃቢ ቃል ብተወሳኺ ፖሊስ ኡጋንዳ ምስ ኢንተርፖል ብምትሕብባር ኣብ ዘይሕጋዊ ምስግጋር ኤርትራውያን ስደተኛታት ንዝነጥፉ ዘለዉ ሰምሰርቲ ኣብ ትሕቲ ቀይዲ ንምእታው ይሰርሑ ከም ዘለዉ እውን ገሊጹ። ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ኣብ ኢትዮጵያ ኣብ ክልላት ኣምሓራን ኦሮምያን ዘሎ ግጭታት ኣመልኪቱ ዘተ ንምግባር ናብ ኢትዮጵያ ክኸይድ ምዃኑ ተገሊጹ። እቲ ፍሉይ ልኡኽ ካብ ትማሊ ሰኑይ ጀሚሩ ኣብ ኬንያን ኢትዮጵያን ን10 መዓልታት ክጸንሕ ምዃኑ ሚኒስትሪ ጉዳያት ወጻኢ ኣሜሪካ ኣፍሊጡ ኣሎ። ኣብ ኢትዮጵያ ኣብ ዝጸንሓሉ እዋን ምስ ዝምልከቶም ኣካላት ካብ ዝዘራረበሉ ቀንዲ ጉዳያት ኣብ ክልላት ኣምሓራን ኦሮምያን ዘሎ ጎንጽታት ብሰላም ዝፍትሓሉ ኣገባብ ምዃኑ እውን ተገሊጹ ኣሎ። ኣብ ክልቲኦም ክልላት ኣብ ዝካየድ ዘሎ ግጭታት ብዙሓት ንጹሃን ሰባት ከም ዝተቐትሉን ከም ዝቖሰሉን ይግለጽ ዘሎ ኮይኑ፣ እቲ ፍሉይ ልኡኽ ድሕነት ሰላማውያን ሰባት ምሕላው ኣገዳስነቱ ንሰበ ስልጣን ኢትዮጵያ ከም ዝዛረብ መንግስቲ ኣሜሪካ ኣብ ዘውጽኦ መግለጺ የመልክት። እቲ ፍሉይ ልኡኽ ናብ ኣፍሪቃ ቅድሚ ምምርሑ፣ ሃገሩ ኣሜሪካን ሕብረት ኤውሮጳን ኣብ ክልላት ኣምሓራን ኦሮምያን ንዝፍጠር ግጭታት ብኸመይ ብሰላማዊ መንገዲ መዕለቢ ይረክብ፣ ከምኡ ድማ ብኸመይ ደገፈን ይህባ ብዝምልከት ምስ ሰበ ስልጣን ሕብረት ኤውሮጳ ተዘራሪቡ ምንባሩ ተገሊጹ። ማይክ ሃመር ምስ ሰበ ስልጣን ሕብረት ኤውሮጳ ኣብ ሃገራት ሽወደንን ቤልጁምን ዝተዘራረበ ኮይኑ፣ ኣብቲ ኣብ ብራስለስን ስቶክሆልምን ዝነበሮ ጻንሒት፣ ኣብ ርእሲ እቲ ኣብቲ ክልተ ክልላት ናይ ኢትዮጵያ ዘሎ ግጭት ብሰላማዊ መንገዲ መዕለቢ ዝርከበሉ ኣገባባት ምንዳይ፣ እቲ ግጭት ጠቕሊልካ ንምቁራጽን እቲ ንኲናት ትግራይ ከም ዝቋረጽ ዝገበረ ስምምዕ ፕሪቶርያ ሙሉእ ብሙሉእ ንምትግባር ዝግበር ሓበራዊ ጻዕሪ ምስ ሰበ ስልጣን ሕብረት ኤውሮጳ ከም ዝተዘራረበሉ እዩ ተሓቢሩ። ኣብ ሓንጎል ሓንቲ ኣውስትራልያዊት ጓል ኣንስተይቲ 8 ሴንቲሜተር ዝዕቀን ሓሰኻ ብህይወት ከም ዝተረኽበ ተመራመርቲ ገሊጾም። እዚ ኣብ ዓለም ንመጀመርታ እዋን ምዃኑ እውን ተገሊጹ ኣሎ። እቲ ገመድ ዝመስል ኣቃውማ ዘለዎ ሓሰኻ ካብ ዝሓለፈ ዓመት ኣብ ካምባራ ኣብ ሓንቲ ተሓካሚት ዝተገብረ መጥባሕቲ ትሹ ዝወፀ እዩ። እዚ ቀይሕ ጽግዕተኛ ሓሰኻ ድማ ክሳብ 2 ወርሒ ኣብ ሓንጎላ ጸኒሑ ክኸውን ከም ዝኽእል ይግለጽ። ተመራመርቲ እቲ ጉዳይ ሕማማትን ረኽስታትን ካብ እንስሳታት ናብ ሰባት ክመሓላለፉ ዝኽእሉ ሓደጋታት እናወሰኸ ዝኸይድ ምዃኑ ዘጉልሕ ምዃኑ ኣጠንቂቖም ኣለዉ። እቲ መጥባሕቲ ዝገበረ ሓኪም ገለ ወረጦ ወሲዱ ዘይንቡር ነገር ምስ ኣልዓለ፣ እቲ ዘይንቡር ድማ ፈለኽለኽ ዝብል ህያው 8 ሴንቲሜተር ዝዕቀን ፍኹስ ዝበለ ቀይሕ ሓሰኻ ምዃኑ ምስ ተረጋገጸ፣ ኩሉ ሰብ ሰንቢዱ ክብል ኣብ ሆስፒታል ካምባራ ክኢላ ተላገብቲ ሕማማት ዝኾነ ሳንጀያ ሳናንያክ ገሊጹ። እዚ ቅድሚ ሕጂ ኣብ ወዲ ሰብ ተሰኒዱ ዘይፈልጥ ሓድሽ ረኽሲ እውን ኢሉ። ኦፊዳስካሪስ ሮቤትስክ ዝበሃል ከቢብ ሓሰኻ ኣብ ትሕቲ ምንጻፍ ኣብ ዝሕብኡ ዓይነታት ተመን ልሙድ ኮይኑ፣ እዚኦም ኣብ መብዛሕትኡ ክፋል ኣውስትራልያ ዝርከቡ መርዛማት ዘይኮኑ ኣትማን እዮም። ተመራመርቲ ስነ ፍልጠት እታ ሰበይቲ ኣብ ጥቓቲ እትነብረሉ ዝነበረት ቀላይ ሓደ ዋሪጋል ግሪንስ ዝበሃል ዓይነት ሳዕሪ ድሕሪ ምእካባ፣ እቲ ጽግዕተኛ ሓሰኻ ረኺብዋ ክኸውን ከም ዝኽእል ይዛረቡ። ኣውስትራልያዊ ክኢላ ተላገብቲ ሕማማት ማህራብ ሑሴን ኣብ መጽሔት ኢመርጂንግ ኢንፌክሽየስ ዲዚዝስ ኣብ ዘስፈሮ ጽሑፍ፣ ነቶም ብሰገራ ገበልን ጽግዕተኛታትን እንቋቑሖ ዝተበከሉ ተኽልታት ከም መግቢ ድሕሪ ምጥቃማ፣ ሃንደበት ተሰካሚት እቲ ሓሰኻ ከም ዝኾነት ይግምት ክብል ገሊጹ። እታ ግዳይ ኣብ መወዳእታ ወርሒ ጥሪ 2021 እያ ናብ ሆስፒታል ኣትያ። ድሒሩ ኣብ ዝተገብረ ምርመራ፣ ኣብ ውሽጢ የማናይ ቅድመ ገጽ ሓንጎላ ዘይተለመደ ቁስሊ ከም ዘሎ ተረጋጊጹ። ናይዚ ጠንቂ ኣብ ወርሒ ሰነ 2022 ድሕሪ ዝተኻየደ መጥባሕቲ ተፈሊጡ። ኣብዚ ሕጂ እዋን ድማ ኣብ ደሓን ኩነታት ከም እትርከብ ተገሊጹ ኣሎ። ድሕሪ ዕልዋ መንግስቲ ኒጀር፣ ፈረንሳ ኣምባሳደራ ንኽተውፅእ ዝተዋህባ ግዜ ገደብ ነጺጋቶ። ኣምባሳደር ፈረንሳ ኣብ ዝሓለፈ ዓርቢ ካብታ ሃገር ክወፅእ ናይ 48 ሰዓታት ግዜ ገደብ እኳ እንተተዋህቦ፣ ኣምባሳደሩ ኣብ ኒጀር ከም ዝጸንሕ ፕሬዚደንት ፈረንሳ ኢማኑኤል ማክሮን ኣፍሊጡ። ኣምባሳደር ሲልቫይን ኢቴ ኣብ መንጎ ክልቲአን ሃገራት ዘሎ ርክብ ብቕልጡፍ እናተዘረገ ኣብ ዝኸደሉ ዘሎ እዋን እዩ ካብታ ሃገር ክወፅእ ተኣዚዙ ጸኒሑ። መራሕቲ ዕልዋ መንግስቲ ኒጀር ዝሃብዎ ግዜ ገደብ ምስ ሓለፈ ድሕሪ ሰዓታት ግን ፕሬዚደንት ፈረንሳ ኢማኑኤል ማክሮን ኣምባሳደር ሃገሩ ኣብ ቦትኡ ክጸንሕ እዩ ብምባል ንኣምባሳደር ሃገሩ ኢቴ ኣብ ቦትኡ ብምጽንሑ ንኢድዎ። ኣብዚ እዋን ኣብ ኒጀር ስልጣን ሒዙ ዘሎ ወተሃደራዊ ጁንታ ኣብ ዝሓለፈ ወርሒ ነቲ ብህዝባዊ ምርጫ ናብ ስልጣን መጺኡ ዝነበረ ፕሬዚደንት መሓመድ ባዙም ካብ ስልጣን ኣልይዎ። ፕሬዚደንት ፈረንሳ ኢማኑኤል ማክሮን ኣብ ፓሪስ ንዝተኣከቡ ኣምባሳደራትን ካልኦትን ኣብ ዘሕለፎ መልእኽቲ፣ ኣብ ቀረባ ኣዋርሕ ፈረንሳን ዲፕሎማሰኛታታን ኣብ ገለ ሃገራት ኣጸጋሚ ኩነታት ኣጋጢምዎም ኣሎ። እዚ ድማ ካብታ ፈረንሳ ኣብነታዊት ኮይና ዝጸንሐትላ ሃገረ ሱዳን ጀሚሩ ክሳብ ኒጀር ዝበጽሕ እዩ ኢሉ። ፕሬዚደንት ኒጀር መሓመድ ባዙም ብ26 ሓምለ 2023 ብዕልዋ ካብ ስልጣን ክወርድ እንከሎ፣ ፈረንሳን ብዙሓት ጎረባብቲ ሃገራት ኒጀርን ዞባዊ ውድብ ምዕራብ ኣፍሪቃ ኤኮዋስን ነቲ ዕልዋ ኮኒኖም እዮም። ኣብ ዝሓለፈ ዓርቢ እቲ ኒጀር ዘመሓድር ዘሎ ወተሃደራዊ ጁንታ ኣምባሳደር ፈረንሳ ድሕሪ እቲ ዕልዋ መንግስቲ ምስ ሓደሽቲ መራሕቲ ኒጀር ምርኻብ ኣብዩ ከም ዝነበረ ብምግላጽ፣ ኣብ ውሽጢ 48 ሰዓታት ካብታ ሃገር ክወጽእ መምርሒ ከም ዝሃበን ገሊጹ ነይሩ። ነቲ ዕልዋ መንግስቲ ዝድግፉ ኣሽሓት ኒጀራውያን ብሰንበት ኣብ ጥቓ ርእሰ ከተማ ኒያመ ኣብ ዝርከብ ወተሃደራዊ መዓስከር ፈረንሳ ሰልፊ ኣካይዶም እዮም። ገሊኦም ካብቶም ሰልፈኛታት ወተሃደራት ፈረንሳ ካብታ ሃገር ክወጹ ዝጠልብ ጽሑፋት ዝሓዙ ኮይኖም፣ ኣብ ማሕበራዊ መራኸቢታት ኣብ ዝተለጠፈ ተንቀሳቓሲ ስእሊ ድማ ኣብቲ ከባቢ ዝርከቡ ናይ ተኸተልቲ ምስልምና ኢማማት ካብቲ መደበር ወጻኢ ጸሎት ክመርሑ እዮም ዝረኣዩ። ፕሬዚደንት ፈረንሳ ኢማኑኤል ማክሮን ኣብቲ ትማሊ ዘሕለፎ መልእኽቲ፣ ፈረንሳ ኣብ ኒጀር ምትእትታው እንተዘይትገብር ነይራ፣ እታ ሃገር ነቲ ዝጸንሐ ዶባታ ሒዛ ኣይምሃለወትን ነይራ ክብል ንወተሃደራዊ ህላወ ፈረንሳ ኣብ ኒጀር እዩ ተኸላኺሉ። ጎረባብቲ ሃገራት ማልን ቡርኪና ፋሶን እውን ብዘይ ፈረንሳ ተመሳሳሊ ዕጫ ምበጽሐን ነይሩ ክብል እውን ገሊጹ። ፈረንሳ ኣብ ኒጀር፣ ማሊ፣ ቡርኪና ፋሶ፣ ጫድን ሞሪታንያን ኩለን መግዛእቲ ፈረንሳ ዝነበራ ዝንቀሳቐሱ እስላማውያን ዕጡቓት ንምምካት ንዓሰርታት ዓመታት ዝቐጸለ ስርሒት ኣካይዳ እያ። ኣስታት 5500 ወተሃደራት ፈረንሳ ኣብ ሃገራት ኣፍሪቃ ዓስኪሮም ነይሮም። ይኹን እምበር ኣብዚ ቀረባ እዋን ኣብ ዞባ ምዕራብ ኣፍሪቃ ኣንጻር ፈረንሳ ዝቐንዑ ስምዒታትን ተቃውሞታትን ኣብቲ ዞባ ብሰፊሑ ይረኣዩ እዮም ዘለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።